ሰራዊት ኤርትራ ናብ ትግራይ ካኣቱ መንግስቲ ኢትዮጵያ ይዓደሞን ክብል ኣፈኛ መንግስቲ ሃገር ገሊጹ። ኣብ ትግራይ ዓሌት ናይ ምጽናት ገበናት ከም ዝተፈጸመ ጸሓፊ ጉዳያት ወጻኢ ኣሜሪካ ኣረጋጊጹ። ኤርትራ ብዓብላልነት ክትዕወተሉ ካብ ጸንሐት ሻምፒዮን ቅድድም ብሽክሌታ ኣህጉር ኣፍሪቃ ቦኺራ። ሰላም ዝኸበርኩም ተኸታተልቲ ኤረና። ኣብ ሰሙን እዚ ኣብ ኤርትራን ከባቢኣን ካብ ዝነበሩ ዓበይቲ ፍጻሜታት ብዘይካዚ ኢትዮጵያ ኣብ ጉዳይ ናይል እትወስዶ በይናዊ ፖሊሲታት ግብፅን ሱዳንን ከም ዘይቀበሎ ፕረዚደንት አልሲሲ ኣፍሊጡ። ኣብ መንጎ ሱዳንን ኢትዮጵያን ዝካየድ ዘሎ ግጭታትን ናይ ጸልኢ ዘመተን ዘሻቕል ምዃኑ ፍሉይ ልኡኽ ሕቡራት ሃገራት ኣተሓሳሲቡ ዝብልን ካልእን ኣርእስታት ሸፊኑሎ ምክታልኩም ብኽብሪ ንዕድም። ሰራዊት ኤርትራ ናብ ትግራይ ካኣቱ መንግስቲ ኢትዮጵያ ዝኾነ ዓይነት ዕድመ ከም ዘቕረበሉ ኣፈኛ ሚኒስትሪ ጉዳያት ወጻኢ ኢትዮጵያ ኣቶ ዲና ሙፍቲ ገሊጹ። እቲ ኣፈኛ ንጋዜጠኛታት ውሽጢ ሃገር ኣብ ዝሃቦ መግለጺ መንግስቲ ንዝኾነ ካልእ መንግስቲ ኣብ ውሽጣዊ ጉዳይ ጣልቃ ካኣቱ ክዕድም ዝኽእል እኳ እንተኾነ መንግስቲ ኢትዮጵያ ግን ንሰራዊት ኤርትራ ናብ ትግራይ ካኣቱ ዝኾነ ዓይነት ዕድመ ከም ዘይቀርበሉ እዩ ሓቢሩ። ይኹን እምበር ህወሓት ናብ ኣስመራ ሚሳይላት ድሕሪ ምውንጫፉ ኣብቲ እዋን እቲ ኣብ ዶባት ዝነበረ ሰራዊት ኤርትራ ናብ ትግራይ ከም ዝኣተወ ጠቒሱ። ሰራዊት ኤርትራ ኣብ ኣኽሱምን ካልእ ክፋላት ትግራይን ምስ ናይ ኩናት ገበን ዝዳረግ ዝተፈላለየ ገበናት ከም ዝፈጸመ ኣህጉራዊ ማሕበረሰብ ኣብ ዝወቕሰሉ ዘሎ እዋን ብወገን ኢትዮጵያ እውን ብዙሕ ሕቶታት ስለ ዘለዓለዩ ኣፈኛ መንግስቲ ሃገር ሰራዊት ኤርትራ ናብ ትግራይ ዝኣተወ ብዘይ ናይ መንግስቲ ኢትዮጵያ ዕድመ ምዃኑ ዝገልጽ ዘሎ። ኣብ ትግራይ ኣብ ዝካየድ ዘሎ ኩናት ዓሌት ናይ ምጽናት ገበናት ከም ዝተፈጸመ ጸሓፊ ጉዳያት ወጻኢ ኣሜሪካ አንቶኒ ብሊንከን ኣረጋጊጹ። አንቶኒ ብሊንከን ብፍላይ ኣብ ምዕራብ ትግራይ ዓሌት ናይ ምጽናትን ካልእ ገበናትን ከም ዝተፈጸመ ብምጥቃስ ብትሪ ኮኒኑ። ንሱ ብረቡዕ 10 መጋቢት ንኣባላት ባይቶ ኮሚቴ ጉዳያት ወጻኢ ኣብ ዝሃቦ መግለጺኡ ነቲ ቅቡል ኣይኮነን ዝበሎ ኣብ ትግራይ ገበናት ኩናት ከም ዝተፈጸመ ዝጠቐሰ። ኣብ ትግራይ ዝተፈጸመ ገበናት ብናጻ ኣህጉራዊ ኣካል ክጻረ ዝጠልብ ዘሎ እቲ ላዕለዋይ በዓል ስልጣን ኣሜሪካ ሰራዊት ኤርትራን ሚሊሻታት ኣምሓራን ካብ ትግራይ ክወጽኡን ደጊሙ ጸዊዑ። ፕረዚደንት ጆ ባይደን እውን ኣብ ትግራይ ዘሎ ኩነታት ኣዝዩ ከም ዘሻቐሎ ቤት ጽሕፈቱ ኣፍሊጡሎ። ሕጂ እውን ኣብ ናይ ትግራይ ኩነታት ምስ ንርኢ ኣብ ትግራይ ተፈጢሩ ብዘሎ ኩነታት ህወሓት መንግስቲ ኢትዮጵያ ሰራዊት ኤርትራን ሚሊሻታት ኣምሓራን ብማዕረ ተሓተቲ ምዃኖም ፕሮግራም ልምዓት ሕቡራት ሃገራት ኣብ ዘዳለዎ ሓፂር ጸብጻብ ገሊጹ። እቲ ትካል ናብ ዋና ጸሓፊ ሕቡራት ሃገራት አንቶኒዮ ጉተረሽ ኣብ ዝለኣኾ 4 ገጻት ዘለዎ ጸብጻብ ህወሓት ንመንግስቲ ኢትዮጵያ ናብ ኩናት ካኣቱ ከም ዝተኸተኾ ብምጥቃስ መንግስቲ ኢትዮጵያ ድማ ብሚሊሻታት ኣምሓራን ሰራዊት ኤርትራን ተደጊፉ ኣብ ዝወሰዶ ግብረ መልሲ እዚ ኩሉ ገበናት ክፍጸም ከም ዝኸኣለዩ ኣስሚሩሉ። እቲ ብኣመሓዳሪ ፕሮግራም ልምዓት ሕቡራት ሃገራት ኣቺም ስቴይነር ተኸቲሙ ብ16 ለካቲት ብስቱር ናብ ዋና ጸሓፊ አንቶኒዮ ጉተረሽ ተላእከ ደብዳቤ ኣብ ኢድ ማዕከን ዜና ፎሬን ፖሊሲ ድሕሪ ምብጽሑ ቀልዕ ኮይኑ ዘሎ። ኣብ ትግራይ ብዛዕባ ዝተፈጸመ ከበድቲ ገበናት ብኣህጉራዊ ናጻ ኣካል ምጽራይ ክግበረሉ ከም ዝድግፍ ዘመልከተ እቲ ደብዳቤ ኣብ ልዕሊ መንግስቲ ኢትዮጵያ ጥራይ ጸቕጢ ምግባር ውፅኢታዊ ክኸውን ከም ዘይክእል ኣሚቱ። ሰራዊት ኤርትራን ሚሊሻታት ኣምሓራን ካብ ትግራይ ክወጹን ኣብ ትግራይ ተፈጺሙ ብዛዕባ ዝበሃል ዘሎ ገበናት ኩናት ድማ ብናጻ ኣካል ክጻረን ዝጠልብ ዘሎ ዋና ጸሓፊ ሕቡራት ሃገራት አንቶኒዮ ጉተረሽ ብዛዕባ እዚ ብስቱር ዝተላእከሉ ደብዳቤ ዝሃቦ መልሲ ኣይተፈልጠን። ኤርትራ ንተኸታታሊ ዓመታት ብዓብላልነት ክትዕወተሉ ካብ ጸንሐት ሻምፒዮን ቅድድም ብሽክሌታ ኣህጉር ኣፍሪቃ ቦኺራ። ሃገራዊት ጋንታ ቅድድም ብሽክሌታ ኤርትራ ካብ 2 ክሳብ 6 መጋቢት ኣብ ግብፂ ከተማ ካይሮ ኣብ ዝተኻየደ መበል 16 ውድድር ሻምፒዮን ቅድድም ብሽክሌታ ኣህጉር ኣፍሪቃ 2021 ዘይተሳተፈትሉ ምኽንያት ብሰንኪ ለበዳ ኮሮና ቫይረስ ኣብ ውሽጢ ኤርትራ ንጥፈታት ስፖርት ደው ኢሉ ስለ ዘሎ ምዃኑ ይግመት። እንተኾነ ኤርትራ ብመንገድቶም ኣብ ዝተፈላለያ ኣህጉራውያን ክለባት ተሓቒፎም ዝወዳደሩ ዘለው ፕሮፌሽናል ተቐዳድምቲ ቢላ ክትሳተፍ ርሕብ ዕድል ነይርዋ እዩ። ነዚ ዕድል እዚ ክትጥቀመሉ ዘይከኣለት ምኽንያት ግና ኣይተፈልጠን። ውድድር ሻምፒዮን ቅድድም ብሽክሌታ ኣፍሪቃ ካብ 2010 ኣትሒዙ ን10 ዓመታት ተኻይዱሎ። ነዚ ኤርትራ ዘይተሳተፈቶ ናይ ሎሚ ዓመት ኣብ ግምት ከየተና ድማ እቲ ዝተረፈ 7 ዓመታት ብዓወት ኤርትራውያን ተቐዳደምቲ እዩ ተዛዚሙ። ኣብ ውድድር ክሮኖሜተር እውን ኤርትራ ካብ 2011 ንድሓር ኣብ ዝተኻየደ ቅድድማት ተሳዒራ ኣይትፈልጥን። 8 መጋቢት ኣህጉራዊ መዓልቲ ደቂ ኣንስትዮ ብድሆ ንምረፅ ኣብ ትሕቲ ዝብል ቴማ ብደረጃ ዓለም ተዘኪራ። ብድሆ ንምረፅ ፆታዊ ኣድልዎን ምስኡ ተኣሳሲሩ ዝመፅእ ማሕበራዊ ቁጠባዊ ፀገማትን ደቂ ኣንስትዮ ንምእላይ ነፍሲ ወከፍ ዜጋ ዝዓለም ንኣበርክቶ ደቂ ኣንስትዮ ክኽብር ኣድልዎ ንምውጋድ ሓድሕዱ ክነቓቕሕን
ማዕርነት ንምርጋጽ ድማ ስጉምታት ክወስድን ዝጉስጉስ እዩ ዓመታዊ ኣብ 8 መጋቢት እትዝከር ኣህጉራዊ መዓልቲ ደቂ ኣንስትዮ ኣብ ዝተፈላለየ ሃገራት ብዝተፈላለየ ንጥፈታት ትኽበር እኳ እንተኾነት ኣውራ ዕላምኡ ደቂ ኣንስትዮ ኣብ ቅድሚ ሕጊ ማዕረ መሰል ከም ዘለወን ኣብ ፖለቲካ ቁጠባን ማሕበራውን ካልእን ጽላታት ሕብረተሰብ ድማ ብማዕረ ክሳተፋን ዘዘኻኽር እዩ እዛ ዕለት ብዘይካዚ ደቂ ተባዕትዮ ኣብ ልዕሊ ደቂ ኣንስትዮ ዘካይድዎ ዓመፅ ይኹን ሕብረተሰብ ኣብ ልዕሊአን ዝፍጽሞ ከም ምኽንሻብ ዝኣመሰለ ጎዳኢ ልምድታትን ካልእ ዘቤታዊ ጎነፅን ሓደ ካብ ቀንዲ ምግሃስ መሰላት ደቂ ሰብ ምዃኑን ብገበን ከም ዝሕትትን ተዘኻኽር ኣብ ኤርትራ ኣዝየን ብዙሓት ደቂ ኣንስትዮ ብሰንኪ ፖለቲካ እምነት ካልእን ዝተፈላለዩ ምኽንያታትን ብዘይ ዝኾነ ሕጋዊ ክስን ፍርድን ኣብ ኣብያተ ማእሰርቲ ሰቂያ ከም ዘለዋን ገሊአን ድማ ክሳብ ሞት ዝበፅሕ ግፍዕታት ከም ዝወረደንን ይፍለጥ እዚ ትከታተልዎ ዘለኹም ኣብ ፓሪስ ካብ ዝርከብ ስቱድዮ ኤረና ዝመሓላለፍ ሰሙናዊ ፍጻሜታት እዩ ኣብዛ ሰሙን ኣብ ዞባና ካብ ዝነበሩ ዓበይቲ ፍጻሜታት ዘተኮረ ትሕዝቶና ገና ይተዛዘመን ክንምለስ ኢና ምሳና ጽንሑ ኢትዮጵያ ኣብ ጉዳይ ኣጠቓቕማ ናይል እትኽተሎ ዘላ ሱዳንን ግብፅን ክሰማማዓሉ ዘገድድ በይናዊ ፖሊሲታት ተቐባልነት ከም ዘይብሉ ፕረዚደንት ግብፂ ዓብደልፈታሕ አልሲሲ ገሊጹ እቲ ፕረዚደንት ድሕሪ ምውዳቕ ስርዓት በሽር ንፈለማ እዋኑ በቐዳም 6 መጋቢት ናብ ሱዳን ኣብ ዝበፅሓሉ እዋን ንቴሌቭዥን ሃገር ኣብ ዝሃቦ ቃልዩ ነዚ ገሊጹ እቲ ፕረዚደንት ብተወሳኺ ኣብ ዕፁብ ማዕጾ በዚሒ ዘሎ ዘተ ጉዳይ ኣጠቓቕማ ናይልን ኢትዮጵያ ተሃንጾ ዘላ ዲጋ ተሃድሶን ኣድማዒ ናብ ዝኾነ ዘተ ክምለስ ተላብዩ ሱዳን ኣቐዲማ ተሰናኺሉ ዘሎ ዘተ ሰለስቲአን ሃገራት ብመንጎኝነት ኣሜሪካ ሕብረት ኤውሮጳ ሕቡራት ሃገራትን ሕብረት ኣፍሪቃን ዳግም ክምለስ ሓቲታ ምስ ኢትዮጵያ ኣብ ደባዊ ግጭት ተጸሚዳ ትርከብ ሱዳን ብዘይካቲ ኣብ ጉዳይ ናይል ናብ ግብፂ መርገጽ ዝዛዘቦ ፖሊሲ መሓዛ ወተሃደራውን ጸጥታውን ጸቕጢ ንምፍጣር እውን ምስ ግብፂ ሓያሎ ወተሃደራዊ ስምዓት ኣብ ምክያድያ ትርከብ ኢትዮጵያ ኣብ ዞባ ብሉ ናይል ናብ ዝንቀሳቐሱ ዕጡቓት ኣጽዋር ትልቕ ከም ዘላ ንመግለጺ መንግስቲ ብምጥቃስ ኣገልግሎት ዜና ሱዳን ሱና ሓቢሩ እቲ ኣገልግሎት ዜና ብዘቕረቦ ሓበሬታ መሰረት እቲ ጽዋር ካብ መንግስቲ ኢትዮጵያ ናብቲ ብኮማንደር ጆሴፍ ቱካ ዝምራሕ ተቃውሞ ሓይሊ ዝተላእከ ኣብ ዞባ ብሉ ናይል ንትርከብ ኩርሙክ ዝተባሃለት ከተማ ንምቁፅጻር መጥቃዕቲ ንምክያድ እዩ በቲ ኮማንደር ዝምርሑ ሓይልታት ካብ ኢትዮጵያ ብዝረኸብዎ ጽዋርን ብደብዳብ ከቢድ ብረት ኢትዮጵያን ተሓጊዞም ንከተማ ኩርሙክ ንምቁፅጻር አንቂሎም ከም ዘለው እቲ ኣገልግሎት ዜና ኣስሚሩሉ ዕላማቲ ኢትዮጵያ ትገብሮ ዘላ ወተሃደራዊ ተጻብኦ ብምብራቃዊ ሸነኽ ዞባ አልፋሽጋ ዓስኪሩ ንዝርከብ ሰራዊት ሱዳን ናብ ካልእ ማእዝን ንምግምምዑ ምዃኑ እውን እቲ ምንጪ ኣገንዚቡ ኢትዮጵያ ነቲ ብሱዳን ዝቐረበ ወቐሳ ናይ ኣሉታ ምላሽ ሂባቱልላ ኣብ መንጎ ሱዳንን ኢትዮጵያን ዝካየድ ዘሎ ግጭታትን ናይ ጸልኢ ዘመተን ዘሻቐል ምዃኑ ፍሉይ ልኡኽ ሕቡራት ሃገራት ኣብ ሱዳን ቮልከር ፖልትራስ ገሊጹ ኣብ ዶባት ክልቲአን ሃገራት ዝረአ ዘሎ ምትእኽኻብ ሰራዊትን ኣጽዋርን ነቲ ኩነታት ዘዕርግን ብክልቲኡ ወገን ድማ ዘይተገመተ ዕንወት ከውርድ ዝኽእልን ብምዃኑ ብዘተን ዲፕሎማስያዊ መንገድን ክፍታሕ ኣህጉራዊ ማሕበረሰብ ቆላሕታ ክገብረሉ ተማሕፂኑ ኣብ ሱዳን ድሕሪ ምስሓብ ዓቃብ ሰላም ንዝቐውም ዘሎ ፍሉይ ተልእኾ ሕቡራት ሃገራት ከመርሕ ዝተመዘዘ ቮልከር ፖልትራስ ነዚ ዝገለጸ ቀዳማይ ጸብጻቡ ንባይቶ ጸጥታ ኣብ ዘቕረበሉ እዋን ምዃኑ መርበብ ሓበሬታ ኒውዮርክ ታይምስ ኣፍሊጡ ኣብ ሱዳን ሓያሎ ዓመታት አንጻር ስርዓት በሽር ክቃለሱ ዝጸንሑ 3 መራሕቲ ውድባት ምስ መሰጋገሪ መንግስቲ ተጸንቢሮም እቶም ናብ ሉኣላዊ ባይቶ ሱዳን ተጸንቢሮም ዘለው መራሕቲ ተቃውምቲ ውድባት ማሊክ ኣጋር ሓደ እድሪስን ጣህር ሓጃርን ዝተባሃልዮም እዞም መራሕቲ ህዝባዊ ምንቅስቓስ ንሓርነት ሰሜን ሱዳን ሰውራዊ ባይቶ ሱዳንን መሰጋገሪ ባይቶ ምንቅስቓስ ንሓርነት ሱዳንን ዝኾኑ 3 መራሕቲ ኣብ ቦምበር ላዕለዋይ ባይቶ ሱዳን ጀነራል ዓብደልፈታሕ አልቡርሃንን ፕረዚደንት ላዕለዋይ ቤት ፍርዲ ሃገር ንዕማት ዓብደልኬርን ኣብ ዝተረኽብሉ ብ7 መጋቢት ቃለ መሓላ ብምፍጻምዮም ናብቲ መሰጋገሪ መንግስቲ ተጸንቢሮም ምጽምባር ናይዞም መራሕቲ ተቃውምቲ ናብ መንግስቲ ኣካል ናይቲ ኣብ ጥቅምቲ 2020 ኣብ ደቡብ ሱዳን ከተማ ጁባ ዝተኸተመ ስምምዕ ሰላም ሱዳን እዩ ማሊክ ኣጋር ድሕርቲ ናይ ቃለ መሓላ ስነ ስርዓት ኣብ ዝሃቦ መግለጺ ሉኣላዊ ባይቶ ሱዳን ንረብሓ ኩሎም ሱዳናውያን ዝሰርሕ ዘሎ መሰጋገሪ መንግስቲ ምዃኑ ብምጥቃስ ኩሎም ወገናት ክድግፍዎ ተማሕፂኑ ዘመነ ስልጣኑ ወዲኡ ክእለ ዝወሰነ ፕረዚደንት ኒጀር ማማዱ ዩሱፋ ተሸላሚ $5 ሚልዮን ኮይኑ
እቲ ካብ 2011 ናትሒዙ ብምርጫ ናብ ስልጣን ዝመጸ ፕረዚደንት ቅዋምቲ ሃገር ብዘፍቅዶ መሰረት ንክልተ ነናይ 5 ዓመታት ነቲ ሃገር ክመርሕ ድሕሪ ምጽናሕዩ ክእለ ወሲኑ ከም ግብረ መልሲ ናይዚ ድማ ኣብ ኣፍሪቃ ብሰናይ ምሕደራ ኣብ ስልጣን ክጸንሖ ዝግባእ ግዜ ምኽባርን ዴሞክራሲያዊ ምስጋር ስልጣን ኣብ ምውሓስን ንዝተመስገኑ መራሕቲ ዝውሃብ ሽልማት ሞ ኢብራሂም ተዓዊቱ ሽልማት ሞ ኢብራሂም ኣብ 2007 ካብ ዝምስረት ዛጊት 6 መራሕቲ ሃገራት ኣፍሪቃ ጥራዮም ተዓዊቶም ሱዳናዊ ቢልዮነር በዓል ጸጋ ሞ ኢብራሂም ኣብ ኣፍሪቃ መራሕቲ ብዘይ ዴሞክራሲያዊ ምርጫን ውሑስ ምስጋር ስልጣንን ንዓሰርታት ዓመታት ኣብ ስልጣን ብምጽናሕ ንህዝቢ ግዳይ ሕሰምን ዘይብቆ ምሕደራን ይገብርዎ ኣለዉ ካብ ዝብል እምነት እዩ ናይ ስልጣን ጊዜኦም ብዝግባእ ወዲኦም ክእለዩ ዝወሰኑ መራሕቲ $5 ሚልዮን ዘለዎ ሽልማት ክህብ ዝወሰነ تعواتي شلمات مو إبراهيم كوين زلو بريزيدنت نيجر مامادو يوسفا زحل فرح لكاتي تابز تخايدة ديمقراطية ومرج أنس تعواتي محمد بازوم سلطانو أبزمت قربا معلتات كركبيو مبرق أفريقيا تركب نيجر حنتي كابك قدامو دخاتات هاجرات عالم كوان تغنت قطباو عبيت نمزقاب يخون من نبابرو حزب نمحياش كاب أورا رقحيتا زخوني وحسم السجار سلطانن بقوع محدرا منقستن متكبار بريزيدنت مامادو يوسفا زوا سدو تبقسو أهقراوي نقدا رقيبولو ኣብ ኣፍሪቃ ፕረዚደንት ኤርትራ ቶ ኢሳያስ ኣፈወርቂ ዝርከቦም 8 መራሕቲ ሃገራት ልዕሊ 25 ዓመታት ኣብ ስልጣን ይርከቡ ዝኸበርኩም ተዓዘብቲ ኣብ ሰሙን እዚ ኣብ ኤርትራን ከባቢኣን ዝነበረ ዓበይቲ ፍጻሜታት ዝዳሰሰ ትሕዝቶና ተዛዚሙሎ ኣብ ዝመጽእ ሰሙን ክሳብ ንራኸብ ደሓን ቀኒዩ